ሃሎ፣ ኣብ ላይን ዘለኻ መን ክብል? ኣነ ዘካርያስ እየ። ከመይ ከ? መርሓባ ዘካርያስ። ከመይ ቀነ? እንቋዕ ኣብዚ ኣብጽሓና እተን ኣሕዋትና ደቂ ኣንስትዮ 8 መጋቢት ዘኽብራ ዘለዋ። እወ። ጽቡቕ ኣርእስቲ እዩ። ብጣዕሚ ክዝከር ዘለዎ ኣርእስቲ እዩ። ብጣዕሚ ጽቡቕ ኣርእስቲ እዩ። ብዙሓት ሰባት እውን ብዛዕባኡ መግለጺ ክህቡ ጸኒሖም። ብዝኾነ እንታይ ክብል ደልየ፣ ኣነ እቲ 8 መጋቢት፣ እቲ ደቂ ኣንስትዮ፣ ማሕበር ደቂ ኣንስትዮ ክንብል ከለና፣ እቲ ናይ ደቂ ኣንስትዮ መሰል ኣብ ምንታይ በጺሑ ኣሎ፣ እንታይ ኣሎ ኣብ ሃገርና ንመገምገሚ ክንጥቀመሉ ጽቡቕ እዩ ኮይኑ ይስምዓኒ። ምኽንያቱ፣ ደቂ ኣንስትዮ ኣብ ታሪኽ ሰውራ እንተዛሪእና፣ እቲ ዝበዝሐ ዳርጋ 30 ካብ ሚእቲ ናይቲ ሰራዊት ንሰን እየን ነይረን ክንብል ንኽእል ኢና። እሱ ጥራይ ዘይኮነ ከማን፣ ዋላ ኣብ ምህዳም ይኹን ኣብ ካልእ ዝተፈላለየ ነገራት ብደቂ ተባዕትዮ እንተዘይኮይኑ ብደቂ ኣንስትዮ ኣይረኣን እዩ ነይሩ ክንብል ትኽእል ኢኻ። ብጣዕሚ ኣብ ቃልሲ ጸቢደን ዝቃለሳ ነበራ እየን። ብደረጃ መሰል ንሓደ ነገር ክትግምግሞ ከለኻ፣ ኩነታት ናቱ በቲ ዘሎ ኩነታት ኢኻ ትግምግሞ። ብኡ ጥራይ ዘይኮነ ከማን በቲ ከባቢኻ ኢኻ ትግምግሞ። ሕጂ ደቂ ኣንስትዮ ኤርትራ ክንብል ከለና ምስተን ከባቢና ኢና ነወዳድረን። ምስቲ ደቂ ኣንስትዮ ኢትዮጵያ ድን፣ ደቂ ኣንስትዮ ሶማልያ ድን፣ ደቂ ኣንስትዮ ሱዳን ድን፣ ደቂ ኣንስትዮ ኣብ ኣፍሪቃ ሓፈሻዊ ኢኻ። ሕጂ ኣነ ብግምጋም ናተይ ደቂ ኣንስትዮ ኤርትራ ብጣዕሚ ኣብ ዝለዓለ ደረጃ ጥርዚ በጺሐን ነይረን። ኣብ ግዜ ቃልሲ ዋላ ብድሕሪ ቃልሲ እውን ክብል እኽእል እየ። ምኽንያቱ፣ ኣብቲ ናይ ኣመራርሓ ሲስተም ይኹን ኣብቲ ስራሕ ተሳታፍነት፣ ኣብ ስራሕ ተሳታፍነት ዳርጋ ካብ ውሻጠ ወጺአን ነይረን ክብል እኽእል እየ። መካኒክ ደቂ ኣንስትዮ ነይረን ኣብቲ ውድብ። መካይን ዝዝውራ ደቂ ኣንስትዮ ነይረን ኣብቲ ውድብ። ሓከይም ነይረን ኣብቲ ውድብ። ኮታ እቲ ባህላዊ ነገራት ኩሉ ፈናጢሰን ኣብቲ ሕብረተሰብ ብማዕረ ወዲ ተባዕታይ ተኻፊለን ነይረን እየን ኣብ ግዜ ቃልሲ። ብኡ ደረጃ ከዓኒ፣ ብዙሕ ጽልዋ ኣሕዲሩ ኣብቲ ሕብረተሰብ ማለት እዩ። እቲ ደቂ ኣንስትዮ ዝነበረ ኣረኣእያ ኩሉ ተቐይሩ፣ ቀይሮን እየን ክብል እኽእል እየ፣ ብቃልሰን እየን ቀይረንኦ። ኣብዚ እዋን እዚ ከመይ ኣሎ ክንብል እንተ ደኣ ኮይንና፣ ኣነ ብናተይ ገምጋም ንውሻጠ ተመሊሰን ኣለዋ እንደገና ካልኣይ ግዜ ኮይኑ ይስምዓኒ። ምኽንያቱ ነቲ ዘፍረዮ ቃልሲ ክዕቅብኦ ኣይክእላን እየን ዘለዋ። እዚ ዝኾነሉ ምኽንያት ከዓኒ ወጽዓ ናይ ጓል ኣንስተይቲ ካብቲ ካልእ ወጽዓ ናይቲ ሕብረተሰብ ፈሊኻ ክትሪኦ ኣይትኽእልን ኢኻ። ምስቲ ሕብረተሰብ ከኣ ይሳቐያ ኣለዋ ማለት እዩ። ስደት ኣለዋ። ኣብ ደገ መዓት ዓመጽ የጋጥመን ኣሎ። ኣብ ውሽጢ ይኹን ኣብ ኩሉ ነገራት ዓመጻ ትረአ ኣሎ። ሕጂ ነዚኢታት ንምቅላስ እንታይ ይገብራ ኣለዋ ንዝብል ሕቶ፣ 8 መጋቢት ክትመጽእ ከላ ከምዚ ንሪኦ ዘለና ኩልና፣ በጀካ ወርቂ ኩትሻ ጌርካ፣ ወርቂ ሜዶ ኣብ ርእስኻ ሰቲርካ፣ መጺእካ ጓይላ ምስዕሳዕ እንተዘይኮይኑ፣ ብዛዕባ እቲ ቃልሲ ዝግምግም ኣኼባታት ኣየካይዳን ኢና፣ ኣነ ማለት ዝተዓዘብክዎ። እታ 8 መጋቢት ኣብ ክንዲ ንጓይላ ተኣኪበን ብዛዕባ እቲ ዘሕለፍኦ ጸገምን ብዛዕባ እቲ ዘሎ ሽግረንን ክግምግማ ዘኽእለን መንገዲ እንተትፍጠር ብጣዕሚ ጽቡቕ ዝብል ኣረኣእያ እዩ ዘለኒ። ምኽንያቱ እቲ ጸገም ብዙሕ እዩ። ኣብ ደቂ ኣንስትዮ ልክዕ ኣብቲ ሕብረተሰብ ጸገም ኣሎ፣ ኣብ ደቂ ኣንስትዮ ግን ብዙሕ ጸገማት እዩ ዘሎ። ሕጂ እዘን ብባሕሪ መጺአን፣ ናብ ኤውሮጳ ዝኣትዋ ዘለዋ፣ እዚ ዘይበሃል ጸገማት ናይ ደቂ ኣንስትዮ ኣሎ። ኣብ ውሽጢ ክመጽኣ ከለዋ፣ ኣብ ሱዳን ዘለዋ፣ ኣብ ሃገራት ዓረብ ተሰዲደን ዘለዋ፣ እንድሕር ርኢኻ መዓት መዓት ዘይተኣደነ ሽግር፣ ናይ ብሓቂ ዘሕዝን ሽግራት ኢኻ ትሰምዕን ትርእን። ነዚ ጉዳይ እዚ፣ ከም ናተን ዕማም ወሲደን ኣብ ምንቃሕ ይኹን ኣብ ካልእ ነቲ ሽግር ኣብ ምፍታሕ ተራ ክጻወታሉ ዝኽእላ መንገዲ እንተትህሉ ብጣዕሚ ጽቡቕ ነይሩ ገለ ዝብል ኣረኣእያ እዩ ዘለኒ። ካብኡ ሓሊፉ ተሪፈ ግን ደቂ ኣንስትዮ፣ ኣብ ግዜ ሰውራ ናይ ብሓቂ ኣብቲ ዝለዓለ ደረጃ ተወንጪፈን እየን። ካብቲ ከባቢ ሕብረተሰብ ከማን ናይ ብሓቂ ንላዕሊ ከይደን እየን። ካብቲ ሕብረተሰብ፣ ኣብ ኣፍሪቃዊ ሕብረተሰብ ዘሎ ማለት እየ። ብዝኾነ ግን ነዚ ክዕቀብኦ ዘይምኽኣለን ከዓ ብጣዕሚ ከዓ የሕዝነካ። ክዕቀብኦ ዝኽእላሉ መንገዲ እንተትፈጥራ ብጣዕሚ ጽቡቕ ዝብል ኣረኣእያ ኣለኒ። Thank you. Network of Women፣ Network of Eritrean Women ዝብል ዌብሳይት ኣሎ። እዚኣተን ምሁራት ኣካላት ዘይምሁራትን ብሓንሳእ ሓቢረን ነዚ ዝበልካዮ ዝቃለሳ ዘለዋ እየን። As we speak፣ ሎሚ 9 ማርች ክሳብ 11 ማርች ኣብ ሄግ ዓቢ ኮንፈረንስ እናካየዳ ኣብ ዓለም ዓቢ ተፈላጥነት የርክባ ኣለዋ። እቲ ቃልሲ ኣሎ፣ እቲ ሓበሬታ ዘይምፍላጥ ጥራይ እዩ እቲ ዝሽግረና ወይ ዝሽግረን ዘሎ። ስለዚ Network of Eritrean Women's ዝብል እንተ ደኣ ኣቲኻ ምስኣተን ርክብ ጌርካ ነቲ ዘሎ ጸገማት መፍትሒ ነቲ ቃልሲ ከዓ መበራትዒ ይኸውን እብል ኣነ። I thank you, ዘካርያስ። ኣብዚኣ ናብታ ንእሽተይ ደኽበካ። Alright, go ahead. እንታይ መስለካ? ጽቡቕ ኣለኻ። ሕጂ እንታይ እብል ዘለኻ ኢና መስለካ? እቲ ብሕብረተሰብ ዘጋጥም ዘሎ ሽግራት ልክዕ ኣበንካ የጋጥም ኣሎ። እቲ ማሕበረሰባትና ዘጋጥመና ሽግር ልክዕ ንኣንካ ኣጋጥመን ኣሎ፣ እንቅፋት ኣሎ ነው። True. ሕጂ እዚ ትብሎ ዘለኻ ሓደ ክፋል ክኸውን ይኽእል እዩ። ስጋብ ክንደይ ተፈላጥነት ኣብ ውሽጢ ኤርትራ፣ ስጋብ ክንደይ በቲ መንግስቲ ከተፈላጥነት ዘለዎ ወይ ድማ ኣድህቦ ዝወሃበሉ ዘሎ በተን ደቂ ኣንስትዮ ኸ? ሕጂ ኣብዚ ዘሎ ትጸገም ልክዕ እቲ ንዓና ዘጋጥመና ዘሎ ሕልኽላኻት ኣብ ማእኸልና ልክዕ ንኣንካ የጋጥመና ኣሎ። ሕጂ ነዚ ከመይ ገይረ ንብድሆ ብሓንሳብ ተጠርኒፈን ከም ደቂ ኣንስትዮ ናይ ሓባር ጸገማት ኣለዎም። ካብቶም ደቂ ተባዕትዮ ንላዕሊ ናይ ሓባር ጸገማት ናተን ይበዝሕ። ንሕና እውን ብኸመይ ኣገባብ ንድግፈን እዚ ካልእ ጉዳይ እዩ ማለት እዩ። ንዑ ኣነ ዘብል ዘለኹ እምበር ከም ዘሎ ፈልጥ እዩ ጽቡቕ ኣለኻ። ኦኬ፣ እምበኣር ነዚ መፍትሒ ክኸውን ንብሎ ንኽእል ተልዩ፣ እተን ደቂ ኣንስትዮ ባዕለን ኣትየን ዝያዳ እንተዝሕብራን ዝሓሸ እዩ። እንተዘየሎ ንሕና እቶም ደቂ ተባዕትዮ እቲ ቁሩብ ኣፍልጦ ዘለና ብዛዕባ እዚ ምንቅስቓሳት እዚ፣ ምስኣተን እንዳተራኸብካ እንታይ ዓይስ ብኸመይ ንክድብል ምምያጥ እንዳነበርካ ተዘይኮይኑ ካልእ ሕጂ ኣብዛ ቅድመይ ትረኣየኒ፣ መልሲ የለን። So I thank you, ዘካርያስ። ሎሚ ምሸት ሰዓት 6 ከዓ ኣኼባ ከም ዘሎ ዘክር። ኦኬ፣ ያ። Alright. 88.1 ስኬሪ፣ ሃሎ፣ መን ክብል ኣብ ላይን ዘለኻ? መርሓባ፣ ናዝ ከማል። መርሓባ ከማል። Go ahead ከማል። መርሓባ፣ ሰላም ንኹሉ። ሰላምታኻ ጥዓም። ሰላም ንኹልኽን ተሳተፍትን Alright. ናይ ማርች 8 ኢንተርናሽናል ውመንስ ደይ። ንኹሉ ሰላምታ ይቐርብ መጀመርያ፣ ዳሕራይ ከዓ እቲ ዝነበረ ኩነታት ናይ ሓዘን ዳርጋ ሕልፍ ንብሎ ኣለና እንዲና። ግን ኣብኡ ከሎ ንሃይለ ወልደ ስላሴ ድሩዕ፣ ነቢ ሓጂ ሙሳ፣ ንብርሃነ ወዲ ጎሹ፣ ንኹሎም ከመይ ቀኒኹም ኢለ ክሓልፍ ፈቱ። ኦኬ፣ ከምኡ እውን ከይረሳዕክዋ ከለኹ ስኒትና.com፣ ወፂኡ ስለ ዘሎ ንቤተሰብ ናይ ሓጂ ሙሳ ጽንዓት ይሃብኩም በለለይ ኢሎ ጽንዓት ይሃብኩም። Go ahead, ከማል። ስለዚ፣ ኣብ ናይ ደቂ ኣንስትዮ እንድሕር ክንዛረብ ኮይንና ብሓቂ እቲ ታሪክ ነዊሕ እዩ። ብቐሊሉ ዝውዳእ እውን ኣይኮነን። ምኽንያቱ ደቂ ኣንስትዮ፣ ፍርቂ ክፋል ሕብረተሰብ፣ ናይ ሓደ ህዝቢ እየን። ኣብ ክልተ ከዓ ክንከፍሎ ንኽእል ኢና። በቲ ዓለም ለኻዊ ዝብልን በቲ ኤርትራዊ ዝብልን ክንከፍሎ ንኽእል ኢና ማለት እዩ። ስለዚ ኣብቲ ናይ ሃገርና ዝያዳ ምእንቲ ኸነተኩር እቲ ናይ ደቂ ኣንስትዮ ዝብል ወጥዓታት ካብ ቅድም፣ ጸኒሑ እዩ። ብሓፈሽኡ ንኹሉ ህዝቢ ኤርትራ እኳ ወጥዓ እንተነበሮ እተን ደቂ ኣንስትዮ ኩሉ ግዜ ወጥዓታት ክህሉ ከሎ ሓንቲ ወይ ክልተ ተደራቢት ወጥዓ ድማ ይውስኸን እዩ። ኣብኡ እውን እቲ ናይ ባህሊ ጉዳይ እውን ኣሎ። እቲ ብሕግታት፣ በቲ ኣባታዊ ሕግታት ቁሩብ ስለ ዝእሰራ ወይ እቲ ኣባታዊ ሕጊ ስለ ዝገዝእ ኣብኡ እውን ደቂ ኣንስትዮ ካብ ኣዴታትና ጀሚርካ ድዩ ካብ ቅድሚአን ዝነበራ ክትሪኦ ከለኻ በቲ ሕብረተሰብ ዝወርድ ወይ በቲ ናይ ሰብኣይ ዝወርድ ብመጠኑ፣ ገለ ፀቕጥታት ትርኢ ኢኻ። ኮይኑ ግን ብኸምኡ ክኸይድ ኣይከኣለን። ኣብ ኤርትራ እቲ ሽግር ንኹሉ ይወርድ ስለ ዝነበረ ናይ ግድን ኮይኑ እዩ ደቂ ኣንስትዮ ኣብ ፖለቲካዊ ይኹን ወይ ኣብ ወተሃደራዊ ቃልስታት ኣትየን ክቃለሳ። ስለዚ ኣብኡ እውን፣ ብዕድመ ዘይኮነ ማለት ብናተን ድልየት እየን፣ ብናተን ፅቕጠት እቲ ቃልስታት እንታይ ከም ዘሎ ስለ ዝተረድኣ ጥራሕ ናብቲ ቃልስታት ክመጻ ዝኸኣላ ማለት እዩ። ስለዚ፣ ኣብቲ ናይ ቃልሲ እንድሕር ኮይኑ ከምቲ ዝበልካዮ ወይ ከምቲ ቅድሚ ሕጂ ንዝክሮ ዝነበርና እታ ኣብ ተጋድሎ ሓርነት ኤርትራ ቀዳመይቲ ተሰለፈት ተጋዳሊት ወጥና ዑመር ወይ ቀዳመይቲ ስውእቲ ኣለም መስፍን ኣለዋ። ከምኡ ቀጺልካ ኣብቲ ናይ ህዝባዊ ሓይልታት ከዓ ደሃብ ኣላ፣ ወርቁ ዘርኣይ ኣላ፣ ኣበራሽ መልከዊን ኣላ። እዚኣተን ብዙሕ ወፃእታት ኣብቲ ውድብ እውን ወሪድወን እዩ። ነዚ ሕጂ ንምዝርዛሩ ዘይኮነ። ስለዚ እዚኣተን ከም ኣንፈት ናይቲ ቃልስታት መፅአን ብድሕሪኡ ግን ኣብ ደቂ ኣንስትዮ ዕድመ ብዘየገድስ፣ ወላ እተን ኣብቲ ናይ ደጀን ቦታታት ይኹን ወይ ኣብ ሓፋሽ ውድባት ድዩ ኣብ ህዝባውያን ማሕበራት ተሰሪዐን ዝሰርሓ ዝነበራን ዘገልግላ ዝነበራን፣ ጥሪተን ዝህባ ዝነበራ፣ ሽልማተን ዝህባ ዝነበራ፣ ገንዘበን ሰሪሐን ዝህባ ዝነበራ፣ ዓቢ ቃልስታት ተኻይዱ እዩ። ደቂ ኣንስትዮ ኣብ ቃልሲ ኤርትራ ሓደ ወሰን ዘይብሉ እጃም ከፊለን ሃገር ስጋብ ነጻነት ትለብስ ከብቅዓ ከለዋ፣ እቲ መሰላተን ግን ሕጂ እንደገና ካብቲ ናይቲ ወዲ ተባዕታይ እውን ዝገደደ ኮይኑ ኣሎ። ሓንቲ መሰል ከም ዘይብላ ተሪፋ ጓል ኣንስተይቲ ኣብ ኤርትራ ብውሽጢ ሃገር ክትግምግም ከለኻ፣ ወላ እኳ እቲ ገለ ምምዕርራያት ተገይሩ ኣብቲ ናይ ሕጊ ከም ወዲ ኮይና ክትምቀል ኣለዋ ገለ ዝብል እንተሃለወ፣ ወላ ቅድም እውን እኮ ኣብቲ ሕጊ እንዳባ ገለ ይውፅዐን እንተ ደኣ ኮይኑ እኮ ኣብቲ ናይ ፍትሐ ብሔር ሕጊ ከይደን ይምጉታን ይረኽባን ነይረን እየን። ግን ከምቲ ዳሕራይ ዝተዋህበን ማዕርነት ኣይኮነን። ምኽንያቱ ተቓሊሰን ዘምፅኦ ማዕርነት ስለ ዝኾነ ዝዓበየ እጃም ዝግብአን ነይሩ። ሕጂ እውን እንተኾነ ወላ ኣብቲ ዓማፂ ስርዓት ብደረጃ ሚኒስተራት ኮፍ ኣቢልወን ኣሎ። ግን ደገልግላ ድየን ወይስ ናታቶም መሳርሒ እየን ወይ ድምፂ ዘይብለን ስቕ ኢለን ዝጓዓዛ ከምቶም ካልኦት ድየን ኢልካ ክትግምግመን ትኽእል ኢኻ። ብዝኾነ ግን ዝቃለል ቃልስታት የብለንን፣ ብሕብረተሰብኣዊ ይኹን ወላ ናይ ቃልሲ ተመክሮ። ሕጂ እውን ወላ ኣብ ደገ ምስ ከድካ ዓንተቦይ ትጠቕሰን ነርካ፣ በዓል ዶክተር ኣልጋነሽ ፍስሓ፣ ሜሮን እስቲፋኖስ፣ ኤልሳ ጭሩም፣ ካልኦት እውን በዓል ኬክ ጸጋይ፣ ብዙሓት ማለት ኣብቲ ቃልስታት ጸሚደን ይቃለሳ ኣለዋ። ስለዚ ገና ኣብቲ መሰል ናይ ህዝቢ ዝረጋገጸሉ ናተን መሰል እውን ኣብኡ ስለ ዝረጋገጽ በዚ እምነታት እዚ ኣብቲ ቃልስታት ይቃለሳ እየን። ምሳና ኣብ ጎንና እውን ኣለዋ። ብኡ ዝኣክል ማለት ተስፋ ገለ ወይ ሓበን ገለ ንምሃብ ዘይኮነ፣ ኣብቲ ሒዘንኦ ዘለዋ መትከላት ንመሰላተን ይኹን ንመሰል ህዝቢ ኤርትራ ጠቢቐን ክቃለሳ ይፈቱ እየ። ማለት ከተባብዐን እውን ንደሊ ነዘን ኣሕዋተይ ማለት እዩ። ግን በቲ ናይ ኢንተርናሽናል ውመን መሰረት እንድሕር ርኢና ኣብቲ ናይ ቃልስታት ናይ ደቂ ኣንስትዮ፣ ወል፣ ሕጂ ኣብ ድሕሪ ናጽነት እንተኾነ እውን ብደረጃ ናይ ኣምባሳደር ምሕረት በርሀ ንምሳሌ፣ ሕጂ ኣምባሳደር ናይ ኤርትራ ኮይና ኣብ ስካንዲኔቪያን ካንትሪስ ነይራ እያ። ስለዚ ኣብዚታት እቲ መሰላት ጥራይ እቲ ምዕብልናታት ኣቐዲምና ስለ ዘይኣተናዮ እንተደይ ኮይኑ፣ ድሒርና ኣቲናዮ ወይ ሕጂ እውን እንዳተቖጽየ ዝኸይድ ዘሎ ስለ ዝኾነ፣ እቲ ዕድላት ናይ ደቂ ኣንስትዮ እንዳተሰባበረ ኸይድ ኣሎ፣ ከምቲ ዘካርያስ እውን ክገልጾ ዝጸንሐ እዩ። ግን ብመሰረቱ ኣብ ናይ ፍጡር ነገር እንተ ደኣ መጺኻ፣ እተን ደቂ ኣንስትዮ ካብቲ ወዲ ተባዕታይ ዝጎድላሉ ድዩ ወይ ማለት ናይ ማዕርነተን ምርግጋጽ ካብኣተን ዝተበገሰ ኮይኑ፣ ወላ ሓንቲ ገደባት እንተ ደኣ ደይገርካለን ወይ መሰለን እንተ ደይ ከልኪልካየን፣ ብውድድራት ኣትየን ክበጽሓ ይኽእላ እየን። ኣብኡ ንምሳሌ ኣብዚ ናይ ዓለም ዘሎ ፖለቲክስ ከማን ርኢናዮ ኣለና። ኣብ ዓለም እንተ ደኣ ርኢኻ ከማን ኣብ ፕራይም ሚኒስተርስ ድየን ወይ ኣብ ሃገር ናይ ምምራሕ ዝበቕዓ ኣለዋ። ንምሳሌ ኣብ ኤውሮጳ እንድሕር ኮይኑ፣ ማርገሬት ታቸር ርኢና፣ ኣንግላ ማርከል ርኢና። ኣብዚ ናይ ኣሜሪካ እንድሕር ኮይኑ ናይ ፕሬዚደንት ውድድራት ዝኣተዋ ርኢና ኢና። ከምኡ እውን ኣብ ኤሽያ እንድሕር ኮይኑ በዓል፣ ኣብ ኤሽያ እንድሕር ከድና በዓል ኢንዲራ ጋንዲ ኣለዋ፣ ናይ ህንዲ ፕራይም ሚኒስተር ዝነበረት። ከምኡ ሓሲና ድማ ኣላ፣ ሓሲና ናይ ባንግላዴሽ ፕራይም ሚኒስተር ዝነበረት። ከምኡ ኣክባር ኣላ፣ ፕሬሲደንት ናይ ማውሪሽስ ዘላ ሕጂ። ስለዚ እዚአን ኩለን ኣለዋ። ናብ ኣፍሪካ እንድሕር መጺና ከዓ ኤሊዛቤት ነይራ። ወይዘሮ ኤሊዛቤት፣ ሚልተን ኣቦተ ከሎ ኣብ ኡጋንዳ ፕራይም ሚኒስተር ኣብ ኡጋንዳ ዝነበረት እያ። ሕጂ ብድሕሪኡ እውን ዝተመርጸት ፕሬሲደንት ኣብ ላይቤርያ ኤለን ጆንሰን ርኢና። እንደገና ሕጂ እውን ኣብ ታንዛኒያ ሰሚራ ሳልሕ ትበሃል ቫይስ ፕሬሲደንት ኣላ። ሓንሳእ እሞ ከማል ሓወይ፣ ኣብ ላይን እትየካ ዘለኹ መን ኢኻ? ኪኪ ጸጋይ፣ I will hold. Yeah, please, okay. Thank you. ከማል ናይ ዓዲ እንግሊዝ ሕጂ መራሒ ደላ ጓል ኣንስተይቲ እያ መስለኒ። እወ፣ መጻ እንዴ። ሕጂ ዘላ እውን ቴሬዛ ሜይ እንድያ። እወ። ሕጂ እንታይ ማለት እዩ? እቲ ናይ ደቂ ኣንስትዮ ናብ ምዕብልናታት ምብጻሕ ድዩ ወይ ናብ ዝለዓለ ቦታታት ንምሓዝ እንድሕር ኮይኑሲ፣ እንድሕር እቲ መሰላተን ተዋሂብወን ወይ እንድሕር ተኸፊቱ፣ ክበጽሓሉ ዘይክእላ መንገድስ የለን ማለት እዩ። ግን ንሕና እቶም ቀንዲ ከም ደቂ ተባዕትዮ ነቲ ንበል፣ እቲ ኣባታዊ ስርዓት ሒዝናዮ ዝጸንሓና ገለ ናተን መሰላት ናይ ምእማን ድዩ፣ ኣፍ ደገ ናይ ምኽኻድ ድዩ፣ ካብ ውልቀ ሰብ ጀሚርና ክንኣምን ክንክእል ኣለና። ኣብኡ እንድሕር ኮይኑ ግን እቲ ናይ ኣብ መንጎ ወዲ ተባዕታይን ወዲ ጓል ኣንስተይትን ኣብዚ ምዕራባዊ ዓለም እንድሕር ርኢኻ፣ ኣብ ኤርትራውያን ብዙሕ ግርጭታት ትርኢ ኢኻ። ምኽንያቱ ንሳተን እቲ ጭቆናታት ዝነበረ ስለ ዝርእኦ፣ ኣብዚ እውን ገለ መሰላት ስለ ዝሕሉ፣ ኣብዚ ጥንቁቓት ክንከውን ኣለና፣ እቲ ግርጭታትና ንምእላይ ማለት እዩ። ካብኡ እንተዘይኮይኑ ግን እቲ ናይ ደቂ ኣንስትዮ ብኸምዚ ክንሓልፎ ንኽእል ኢና። ኩሉ ግዜ ፍርቂ ሕብረተሰብ እየን፣ ኣብ ቃልሲ ተደለይቲ እየን። መሰለን ንምዕቃብ ጥራሕ መሰላተን ከነረጋግጸለን ክንክእል ኣለና። ወላ ሕጂ እውን ከምቲ ዝበልኮ ኣብ ኤርትራ እንተሃለዋ መሰል ዘለወን ብምሉእ መሰላት ድቃለሳ ወይ ትሰርሓ ዘለዋ ኣይኮናን። ስለዚ ብኡ መሰረት ቀጽል፣ ሰምዓካ ኣለኹ ዳ። Happy 8 of March ንኹልና ድማ ሰላም ይብል። ስለዚ ብዛዕባ ደቂ ኣንስትዮ እዚኣ ክብል ፈትየ፣ የቐንየለይ። Thank you, Kamal. Thank you very much. Go ahead, Kiki. ንሓንቲ ንፍሉያት ደቂ ኣንስትዮ ከይዘከርናየን ክንሓልፍ ኣይምደለኹን። ኦኬ። ኣስማተን ክጥቀስ ዘይክእል ወላ ኣባላት ጀብሃ፣ ኣባላት ህዝባዊ ግንባር፣ ሕጂ እውን ኣብ ናይ መንግስቲ ናይ ኤርትራ ዘለዋ እተን ደቂ ኣንስትዮ ኣብ ናይ ስለያ ስራሕ ዝተኻፈላ። እዘን ደቂ ኣንስትዮ እዚኣተን ኣለዋ፣ ይሰምዓና ኣለዋ፣ እተን ዘይተሰውኣ። ንዘለኣለም፣ most probably ንዘለኣለም ታሪኽ ይነግረለን ይኸውን እምበር፣ ንሳተን ምስ ኤሪትራ፣ ክደግማ እዛ ዘረባ እዚኣ፣ ምስ ኤሪትራ ብደም ዝተመሓሓላ፣ ስርሐን ሰሪሐን፣ ክንደይ ህይወት ኣድሒነን፣ ክንደይ ዓወት ኣብፂሐን፣ ኣስማተን ዘይጥቀስ፣ ክጥቀስ ዘይክእል for national security፣ ነዚኣተን እውን ክነመስግነን፣ ከይመስገናየን ክንሓልፍ ኣይደልን። እዚኣተን ኤርትራውያን ድየን? ኣቤት? ኤርትራውያን ድየን እዚኣተን? ወይስ ያ፣ ወፃኢ? ኤርትራውያን፣ ኦኬ። ያ፣ ያ። ምኽንያቱ ንሕና ሕጂ ተጋደልትና ኣብዛ ሾው እዚኣ ኣትዮም ናይ ፈዳይን ይነግሩና። ግን ፈዳይን ኮይነን ደቂ ኣንስትዮ ክንደይ ዝሰርሓ ኣለዋ፣ ኣስማተን ዘይንገር። ሓቂ። ብነውሪ ዘይኮነ፣ ኣሎ ዘይንገር ነገራት ኣሎ። For ነታ ዓዲ ምእንቲ ክትከላኸለላ ክንደይ ዝሰርሓ፣ ወላ ምስ ጀብሃ ዝነበራ፣ ምስ ሻዕብያ ዝነበራ፣ ሕጂ እውን ኣብቲ ኣርሚ ናይ ኤሪትራ ዘለዋ። This ኣብዚ ዘለናዮ ዓለም they are called intelligence. It's an intelligence department. ኣብ ናትና ታሪኽ ከምኡ ኣሎ እዩ። ደቂ ኣንስትዮ ብዙሕ ተራ ዘለወን ኣብ ከምኡ ኣብ ክንደይ ዓወት ተብጽሓና። ግን ብደም ስለ ዝመሓላ ምስ ኤሪትራ ክዛረባሉ ኣይኽእላን እየን። ታሪኽ ደሓር ይወጽእ ኸውን። ክወጽእ እዩ ድማ፣ ታሪኽ ኣይሕባእን እዩ። ግን ሕጂ እውን ወላ እንዳተዛረብና ኣብዛ ቮይስ ኦፍ ኤሪትሪያ ዝሰምዓና ኣለዋ፣ ኣለዋ ብህይወተን ብዙሓት። ክነግራ ዘይደልያ ኣይኮነን፣ ኣሕፊርወን ኣይኮነን። ግን ንምዕቃብ ምስጢር ናይ ዓዲ፣ ምኽንያቱ ጸላኢና ብዙሕ እዩ። ደቂ ኣንስትዮ ኣብዚ ዓቢ ዓቢ ተራ ተጻዊተን እየን። ኣብ ክንደይ ዓወት ኣብጺሐናና እየን። ነተን ሰምዓና ዘለዋ ክብሪ ንሃበን። ነተን ዝተሰውኣ ድማ ኣብ ዝመጽእ ግዜ ታሪኸን ክወጽእ እዩ። I would like to say thank you to them. Thank you. 88.1 CKD Voice of Eritrea. Thank you, Kiki. ዝመጽእ ዘሎ ሰሙን ኣብቲ ስሩዕ መደብና ክንኣቱ ኢና፣ ምስ ተስፋልደት ኣብርሃም ማለት እዩ። ሶሪ፣ ሕጂ ግን ሓንቲ ሰዓት ትኸውን ኣላህና። መሰል ደቂ ኣንስትዮ፣ ማዕርነት ደቂ ኣንስትዮ ብምኽንያት መዓልቲ ኢንተርናሽናል ዊመንስ ደይ ንዘራረቦ ዘለና ኢና። ደቂ ኣንስትዮ ታሪኸን ዝነግራሉ ወይ ከዓ ንሕና ታሪኸን ንፈልጦ ንህፍትሞ ነዚ ታሪኽ ናታተን። መርሓባ፣ ኣብ ላይን ዘለኻ መን ክብል? ሃይ ናዝ። ሃይ፣ መን ክብል? ኣነ ሃይለ ኣቤ። እንታይ ደኣ እታ ድምፅኻ ሃጢራ ድያ ዋላ እንታይ? ሰማዕኒ ኣለኻ? እንዲ ኣብ መቓብር ኮንካ ትድውል ዘለኻ ኢኻ ትመስል። መን ዝሞተለይ ድዩ? ኣለኻ እንዲኻ ዘይሞትካ? ኣብ ናተይ ጥራይ ኢኻ ትመጽእ። ኦኬ። ኣየ። እንዲኻ ሰብኣይካ። ከመይ ደሓን ዶ? ደሓን፣ ደሓን። ያ፣ good, good. ያ፣ thank you። ነዛ መዓልቲ እዚኣ ንኸተብዕልካ ዴዲኬት ምግባርካ እታ መዓልቲ። ብጣዕሚ ጽቡቕ እዩ፣ ዘሐጉስ እዩ። ኩሉ ግዜ እውን ክዝከራ ዘለወን እየን። ግደ ደቂ ኣንስትዮ፣ ከምቲ ኣብ ሃገርና ማለት እየ፣ ከምቲ ዝበልካዮ፣ ሃዳሙድ፣ ኢልካ ምናልባሽ ተጋጊ ከይኮን እምበር፣ እቲ ናይ ኣርባዕተ ኣስመራ እንዴት፣ እተን ኣርባዕተ ዓድታት። እወ፣ ግን ሃዳሙ እያ ትፍለጥ ነይራ ሽዑ። ቅድሚኡ እውን ጀሚረን ኣዴታትና፣ ዓብዪ ታሪክ ዝሰርሓ ኣዴታት እየን ዘለዋና። ካብአን ምውላድና ከዓ ባህ ዘብለና። ኣብቲ ግዜ ናይ ብረታዊ ቃልሲ እንተኾነ፣ ከምዚ ኣሕዋትና ክጠቕስዎ ዝጸንሑ፣ ካብ ምጅማር ጀሚረን ዝሳተፋ ዝነበራ፣ ኣሰረን ተኸቲለን እውን ብዙሕ መስተንክር ስራሓት ዝሰርሓ ኣዴታት፣ ኣይ ሚን፣ ኣሕዋትና፣ ኣሓትና፣ ኣነስ ንዐን ዓብዪ ምስጋና ዝግበአን እዩ። ኣበየናይ ጽሕፈት ዘየገድስ ማለት እዩ። ድምፅኻ ብጣዕሚ ትሑት እዩ ዘሎ፣ ሓይለ። ድምፀይ ትሑት ኣሎ? ብጣዕሚ። ሓቂ ሓደ ሓደ እሞ ካብታ ቴሌፎን እዩ ማለት እዩ። ኦኬ። ኣነ ከዓ እታ ተሓይሽ ኢለ ነታ ሕጂ ጽቡቕ ኣሎ። እዚኣ ዛረብ ዘለኹ። ሕጂ ጽቡቕ ኣሎ። ኤኒወይ፣ ሕጂ እንታይ፣ ኣብ ምዝካር ጥራይ ዘይኮነሲ ኣብ ክንዲ እተን ደቂ ኣንስትዮና ከምዚ ነይረን፣ ሕጂ ግን፣ መሳርሒ ኮይነን ገምታት። እዚ ብጣዕሚ ንዓይ ባህ ኣየበለንን። ምኽንያቱ እታ መዓልቲ ነቲ ናተን ንምዝካር ካብ ኮነ፣ ዝኾነ፣ ኣይ ሚን፣ ካብ ጽቡቕ ኢንተንሽን ዝተበገሰ ክኸውን ይኽእል እዩ። ግን ነታ መዓልቲ ንምዝካር ካብ ኮነ፣ ዝኾነ ክህልወና ዝኽእል ፖለቲካዊ ኣረኣእያ ገለ ወጊድ ኢልና ጥራይ ብሓፈሻ ንኹለን ደቂ ኣንስትዮ ብዘየገድስ ኣበይ ኣለዋ እንተ ንዝክር፣ እንተ ነብዕለለን፣ እንተ ንዝክረለን፣ እንተ ንዛረበለን ምሓሸ ዝብል ኣረኣእያ ስለ ዘለኒ እየ ደዊለ። ግርም፣ ከም ተቓላሳይ መጠን፣ ኣብቲ ዝነበርካሉ ኤርያታት ብሕልፊ ነዊሕ ግዜ ኣብ ሳሕል ዝነበርካሉ፣ ታሪክ ናይ ደቂ ኣንስትዮ ናብኡ ምሳኻ ዝተቓለሳ ብሓንሳብ እንታይ ተዘንትወልና? ትዘክሮ እንተሃልዩ። ኦኬ። ደቂ ኣንስትዮና ብጣዕሚ ብዙሕ መስተንክር ስራሓት ሰሪሐን እየን። ብቐሊል ዝረአ ኣይኮነን። ብዙሕ ተጻብኦታት ከዓ ኣጓንፈን ነይሩ እዩ። ነዚ ተጻብኦታት እዚ በጂሀን ሓሊፈንኦ፣ ከም ኣጋጣሚ ኮይኑ፣ ብዕድል ዶ ክንብሎ ብምንታይ ብዘየገድስ፣ እቲ ውድብ ፋሕ ምስ በለ ግን፣ ልክዕ ከም ሰበን ኣብ ኩሉ ፋሕ ኢለን ማለት እዩ። እንተዘይኮይኑ፣ ንዚ ኩሉ ዘጋጥመን ዝነበረ ሽግራት፣ ዋላ ብኣና በቶም ደቂ ተባዕትዮ እውን ከይተረፈ፣ ነዚ ኩሉ በዲሀን ሓልፎ ምንባረን፣ እዚ ንዓይ እቲ ዝዓበየ ተዘክሮታት ክዛረበለን ዝደሊ ማለት እዩ። ምኽንያቱ፣ ሓደ ባህርያዊ ሽግራት ነይርወን፣ እዚ ፍሉጥ እዩ፣ ኩሉ ሰብ ዝፈልጦ እዩ። ካልኣይ ከዓ፣ ናይ ሰባት ሽግራት እውን ኣጓንፈን ነይሩ እዩ፣ ንኹለን ዘይኮነ ንገለ፣ ገለ፣ ነዚ ኩሉ ሽግራት እዚ በዲሀን ሓሊፈንኦ፣ you know፣ እተን ኣብቲ ድሕሪ ንሕና ምምጻእና ዝቐጸላ ደቂ ኣንስትዮ እውን፣ ከምኡ ተመሳሳሊ ሽግራት ኣጓንፈን ነይሩ እዩ። ግን ነዚ ኩሉ በዲሀን ኣብቲ ናይ ነጻነት ኤርትራ ንምምጻእ ዝተኻፈልኦ፣ ዘይሕለል ቃልሲ፣ ኣብዚ ኩሉ ግዜ ክምጎሳ ዘለወን እየን። ካልእ እንታይ እዩ፣ ንሕና ኸ ከመይ ጌርና ንሕግዘን እንተ ንብል ምሓሸ እብል ከኣ ኣነ። ምኽንያቱ፣ ቃልሰን እዩ፣ በይነን ክውድኦ፣ በይነን ክገብርኦ ኣይኮነን። ንሳተን እውን ይፈልጣ እየን። ንባዕሉ እቲ ኣብቲ እዋን ቃልሲ ነዚ ኩሉ ባህላዊ ይኹን ካልእ ጸቕጥታት ሰጊረን ክሓልፋ ከለዋ፣ ምስቶም ደቂ ተባዕትዮ ኣሕዋተን ኮይነን ስለ ዝሰገርኦ፣ ሕጂ ንሕና ኣብ ክንዲ ናተን ጥራይ ቃልሲ ኢልና you know፣ ናበን ጥራይ ምጥፍኡ እውን ከመይ ጌርና ክንተሓባበረን ንኽእል ወይ እንታይ ከነበርክተለን ንኽእል? ብዝወሓደ ሲ እቲ ጽቡቕ ንዛረበለን። Very good. Thank you, ካፖ። No problem. ሎሚ ሰዓት 6 ብኣና ኣኼባ ከም ዘሎ ኣይትረስዕ። ክሰምዓካ እንደ ጸኒሐ፣ ብጣዕሚ ጽቡቕ፣ ሶ ሽዑ ንራኸብ ኢና ማለት እዩ። ያ፣ ብኣይ ሰዓት 6 ብኣኻትኩም ናታትኩም ሰዓት ትፈልጡ ኢኹም። ሰዓት 5 ማለት እዩ። ኦኬ። ናይ ሰዓት ምቅያር ስለ ዘሎ ምናልባት፣ It's the same እያ ሕጂ ንዓና፣ ብኣና ሕጂ ሰዓት 4ን ገለመለን ኣሎ። ብኣኻትኩም ከኣ ሰዓት 3:15 ክህሉ ኣለዎ። እወ፣ ጽቡቕ ኣለኻ። ግን እንታይ ሓንቲ ክብላ ዝደሊ ድማ፣ እቲ ናይ ሰዓታት ምቅያር ስለ ዘሎ፣ እሞ ብፍላይ ኣብ እቲ በዓል ዑቕባይ ዘለዎ ከባቢ፣ ሰዓት ምቅያር ስለ ዘይብሎም፣ ባዕላቶም እቲ ሰዓታት ሪኦም ክኣትዉ ምባል፣ ኣብ ክንዲ ሰዓት 5 ጥራይ ምባል። እወ፣ ዋላ ኣብ ኤውሮጳ ዘለዉ ዝተፈላለየ ሰዓት ስለ ዝኾኑ፣ እወ፣ ምናልባት። ኣብ ኤውሮጳ ከምኡ ምናልባት ክህሉ ይኽእል እዩ። ኩሉ ግዜ ምስቲ ሰዓታት ብናይ ኒውዮርክ ታይም ወይ ዋሽንግተን ታይም ሰዓት 5 በብናይ ኢስተርን ታይም ኢልካዮ እንዲኻ ሕጂ፣ በታ ኢስተርን ታይም ከይዶም ክርእይዋ ኣለዎም። እወ፣ እወ። All right, thank you very much, ካፖ። መርሓባ ላይን ዘለኻ መን ክብል? መርሓባ ናብ ኣነ ሕብራይ። ካፖ ደይ ካፒ። ከመይ? Come stai, bello? Bene, grazie a Dio. Oh, va bene. Dimmi, raccontami la storia degli belli eritreani donne. ንስኻ ንስኻ ብዙሓት ደቂ ኣንስትዮ ምሳኻ ኮይነን ዝሰርሓ ናይ ደባይ ተዋጋእትን ከምኡ እውን ኣብ ሜዳ ብረት ዓጢቖም ቅድሚ ግንባር ዝወፈራን ኣፍልጦኻ ሰፊሕን ዓሚቑን እዩ። ቁሩብ ብዛዕባ እቲ ዝገበሮ ቃልሲ፣ ዋላ በዓልቲ ቤትካ እውን እንተኾነ ከማኻ ተቓላሲት ዝነበረት፣ ዘሕለፍኦ ሽግርን እሞ ኸዓ ኣብ ስደት እውን እዚ ስረአን ዓጢቐን፣ ሽግር ናይ ስደት በዲሀን ርእሰን ተማሂረን ደቀን ዘምህራ ሓዳረን ዘዕቅባ ዘለዋ ካልኣይ ቃልሲ ማለት እየ። ብዛዕባ እዚኣቶም ቁሩብ ምስቶም ምሳኻ ተሰሊፈን ዝነበራ ብቐረባ ኣፍልጦ ዘለካ ከመይ ተዘንትወልና? ከመይ ትርእዮ? ያ፣ ብመጀመርታ ኦኬ፣ ብዛዕባ ክዛረብ እኽእል እየ። እቲ ጓል ኣንስተይቲ፣ ኤርትራዊት ጓል ኣንስተይቲ ዘሕለፈቶ ኣብ ቃልሲ ብጣዕሚ፣ ብጣዕሚ ክብ ዝበለ እዩ። ዘርዚርካ ኣይውዳእን እዩ። ኣብቲ በዓል ቤታ ገዲፍዋ ንሓንቲ ኣደ ምስ ከደ ደቃ ከተዕቢ ዘሕለፈቶ ብድሆታት ጥራሕ ክንዲ ግዛዕ ቃልሲ እዩ። ምኽንያቱ እቲ ገንዘብ ዘምጽእ ነበረ፣ ሸቂሉ ዝኣቱ ነበረ፣ ሰብኣያ ምስ ከደ ኣብዚ ጥራሕ ገዛ ገዲፋታ። ኣብ ድሕሪኡ ብግዳያት ናይ ጸላእን ኣብ ሕብረተሰብ ዝወርድ ድኹም ባህልን ክንደይ ደቂ ኣንስትዮ ንቃልሲ መኪተን ሓሊፈን። ከምዛ ዋላ እዛ ሓፍትና ኪኪ ኣትያ ዝጸንሐት፣ ንሳ ጥራሕ ድሕሪ ጅግና መስዋእቲ ብርሃነ ንደቃ ከተብል፣ ንደቃ ከተዕቢ ከርተት ዝበለቶ ጽሒፍካ ዘይውዳእ ቮሉምስ መጽሓፍ ምተጻሕፈ። ኣብቲ ናይ ሄግ ኣኼባ፣ I think ሎማ ኣብቲ ዝተገብረ ኣኼባ፣ I think ሓፍትና ኣበባ በኣታይ ኣብኡ ተሳቲፋ ኣላ። ነቲ ኣብ ሄግ ዝካየድ ዘሎ ዲኻ? ያ፣ ወይ ኣብ ሄግ ዝካየድ ነበረ፣ ኣብ ሓዲኡ ተሳቲፋ ኣላ። ምኽንያቱ ኣብዚ ናይ መጻሕፍቲ፣ ናይ ስነ ጽሑፍን ገለ ትማሊ ኣኼባ ነይሩ፣ ሲምፖዚየም ነይሩ ኣብ ሳን ሆዜ፣ ካብ ሰዓት 8 ናይ ንግሆ ክሳብ ሰዓት 5። ብጣዕሚ ደስ ዘብል ናይ ስነ ጽሑፋትን ናይ ትግርኛ ይኹን ናይ ትግረ፣ ናይ ብሌን ይኹን ብዙሕ ምስ መጻሕፍቲ ምጽሓፍን ምስ ቋንቋናን ዝተታሕዘ፣ ቋንቋታት ኤርትራን ዝተታሕዘ ሲምፖዚየም ነይሩ። ዓበይቲ ዶክተራት፣ ንፉዓት ዶክተራት ጸሓፍትን ዝተኻፈሉ፣ ኣብኡ ተኻፊለ ነይረ። ብጣዕሚ ደስ ዘብል እዩ። ደቂ ኣንስትዮ እውን ነይረን። ስለ ኣብ ከምኡ ኣብ ፊልምን ኣብ ጽሑፍን ትካፈል ሓፍትና ንእሽተይ ጓል፣ ንዓይ እኳ ጓል እያ ክትከውን፣ ኣርያም ዝብልዋ መንእሰይ ነይራ። ካልኦትን ብዙሓት ደቂ ኣንስትዮ ነይረን። ሕጂ እቲ ናይ ከምዚ ናትና ስራሕ ዝተኻፈላ ማለያ ይብልን፣ ማለያ ይብልን። ትሕት ኢልና ክንጅምር ካብ በዓል ኣቑርደት፣ ከረን፣ ተሰነይ፣ ብፍላይ እቲ ብናይ ምስጢር ስራሕ፣ ናይ ፍዳይን ስርሓት ዝተፈልጠ፣ ዓበይቲ ስርሓት ተሰርሓ ከረን፣ ኣዋልድ ባብ ጀንገረን ዘወፈየኦ ዓብዪ ግደ መተካእታ ይብሉን። ዓቢ ታሪክ እዩ፣ ግን ብዙሕ ኣይንገሮን። ኣነ ንገዛእ ርእሰይ እቲ ኣብኡ ስለ ዘይነበርኩ ባዕለይ ክገልጾ ጌጋ ከይገብር እምበረ ኣለዉ ኣብኡ ዝወዓሉ ታሪክ ናይ ደቂ ኣንስትዮ ናይ ኣዋልድ ባብ ጀንገረን ዕንጨቲ ተሰኪመን ናብቲ ውሽጢ ዕንጨተን ክላሽናት ድዩ ቦምባታት ሒዘን ብደርፊ እንዳገበራ ከም ኮድ ኣብ ከተማ ከረን ኣትየን ዋላ ከምቲ ሓፍትና ነቢያት ዝገበረቶ ይኹኑ ከምቲ በዓል ኣስገደት ማሕረሰ ኣብ ዝገበሮ ውሽጢ ከተማ ነቶም ጸላእቲ ህዝቢ ኤርትራ ዝኾኑ ኣብ ትራፕ ኣትየን ዝተዓወታ ብዙሓት እየን። ኣብ ውሽጢ ከተማ ኣስመራ ከዓ እንተን ኣነ ዝፈልጠን ዋላ ቅድመይ ዝነበራ ስሩዓትን ተጋደልትን ምሳና ዝነበራ ዓቢ ቅያ ተሰሪሑ እዩ። ብፍላይ ኣብቲ ንሕና ክንኣትወሉ ዕድል ዘይብልና፣ ወዲ ተባዕታይ ክኣትዎ ዕድል ዘይርከቦ ቦታ ንሳተን ናይ ፆታዊ ባዮሎጂካዊ ባህለን ክጥርጠራ ዘይክእላ ንሳተን ክኣትዎ ዘይሰክፈን ቦታ ክንደይ ናይ ስለላ እቲ ንሕና ክንኣትዎ ዘይንኽእል ንሳተን እቲ ናተን ፆታ ይጥቀማሉ ነይረን ጓል ደቂ ኣንስትዮ ከም ምዃነን መጠን። እንታይ ማለት እዩ? ጓል ኣንስተይቲ እንድሕር ኮይና ስኒ ለስ ምጥርጣር፣ ያ። ናይ ጥርጣረ ወንበዴ ክትከውን እያ ተባሂላ ዝጥርጠሮ ይውሕድ እሞኒ ኣብ ቃኘው ስቴሽን ይኹን ኣብ ቺታው ኣብ ገለ ዝእቶ ዝነበራ ዝኣትዋ ዝነበራ ኣብ ዝፆትና ኣለዋ። ኣብ ነንበይኑ ቦታ ኣብ መወዳእታ ከምዚ ናይ ቢሹ ዝረኣኻዮ ከማን ብኩሉ ሸነኽ ተጠንቂቑ በታ ናይ ጓል ኣንስተይቲ ሸነኽ ግን ኣይጥንቀቑን እዩ ነይሩ። ኣብኣ ተረኺቡ ማለት እዩ። ብሓፍትና ብተሓባበርነት ሓፍትና ነቢያት ማለት እዩ። ሕጂ እዚ ኩሉ ኣብ መንጎ ከዓ ዝተሰውኣ እውን ኣለዋ። እተን ገዛውትና ንጥቀመለን ዝነበርና ኸ፣ ከም ገዛ እንዳ ሓፍትና ዋዚ ወዘነት፣ ገዛ እንዳ ሃንሱ፣ ገዛ እንዳ በዓል ጽጌረዳ፣ እንዳ ስውእቲ፣ ፀሃይቱ ፀዓት ዘጋ፣ እንድሕር ጀሚረዮ መወዳእታ ስለ ዘይብሉ፣ ክርስዕ እውን ስለ ዝኽእል ብዙሓት ደቂ ኣንስትዮ፣ ዝተሰውኣን፣ ዝተኣሰራን ኣብ ማእሰርቲ ላድያ ከም ሳይድ ጓል፣ ካልብ ከማን፣ ታሪኻን፣ ዓብዪ እዩ። ግን እንታይ እየ ዝብል ሕጂ ነዚ ኩሉ ዝገበራ ስቲል ቃልሲ ናይ ደቂ ኣንስትዮ ስቲል፣ ኣብቲ ዝለዓለ ጥርዚ ኣይበፅሓን። ዋላ ኣብዚ ዘለናዮ ኣብ ኣሜሪካ፣ ኣሜሪካውያን፣ ፕሬዚደንት ጓል ኣንስተይቲ ከምፅኡ ኣይተዋሕጠሎምን ኣሎ ስጋብ ሕጂ። ያ። ክንደይ ከም ዝሓልፈኦን፣ ዋላ ምሁራት፣ ማዕረ ዲግሪ ዘለወን፣ ማዕረ ኤክስፐሪየንስ ዘለዋ ምስ ወዲ ኣብ ሓደ ካምፓኒ እንዳሰርሓ እታ ጓል ኣንስተይቲ ዝተሓተት ትወስድ። ኣብዚ ዘለና ኢኹም ኣብ ከይርሓቑ ከዓ ያ። ያ። ስለዚ እቲ ቃልሲ ቀጻሊ እዩ። ናይ ደቂ ኣንስትዮ ቃልሲ ጥራሕ ከም መን እዩ፣ እዚ ሓይለ ኣብዲ፣ ከማል ተዛረባ። ናታተን ቃልሲ ጥራሕ ኢልና ንሳተን ጥራሕ ይቃለሳሉ ኢልካ ምሕላፍ ጌጋ እዩ። ደቂ ኣንስትዮን ኣካላትና ኣባላትና ስለ ዝኾና ንሕና እውን ክንድግፎን ክንተባብዖን ኣብቲ መሰላተን ክንኣምነሉን ክንዕጠቐሉን ከም ዘለና፣ ዘይርሳዕ፣ ማለት ዘይሕለል ቃልሲ ንሕና እውን ማዕረ እዮም ኮንና ክንቃለስ ኣለና። ናተን ቃልሲ Sure. ጥራሕ ኣይኮነን። እታ ኣደይ፣ Yeah. እታ ሓፍተይ፣ እታ ሰበይተይ፣ እታ እሞይ፣ እታ ሓትነይ፣ እዚአን ኩለን ኢና ንዛረብ ዘለና ማለት እዩ። ኣብ ቀረባ ብናትካ ክሳይ ክትሪኦ ከለኻ። ነዚኣተን፣ ቀዳማይ ነገር ርሑስ በዓል፣ 8 መጋቢት ይግበረለን። እተን ኣብ ውሽጢ ከተማ ከም ስርዓትን ከምዚ በዓልቲ ቤተይ ይኹን ካልኦት ምስኣ ዝነበራ እንታይ ዝበሃል እዚ ኣብ ውሽጢ ስኒ እንታይ ጀሚረን እዚ ናይ ደቂ ኣንስትዮ እንታይ ይበሃል ሞደስ ገለ ስኒ፣ ዝሕፀብን ዘብልን ገለ ሞደስ፣ ተእትወሉ፣ ሓፂብካ ነቲ ጡጥ ኣውፂኻ ትቕይረሉ ገለ ብዙሕ እንዳተሰርሐ ንሜዳ ይኣቱ ነይሩ። ኣብ መወዳእታ፣ ብጣዕሚ በዚሑ እንታይ ዝበሃል ኣብ ብርቱዕ ውግእ ዝነበረሉ ከዓኒ እንደገና ከም ናይ ደም፣ ዝተወግኡ ተጋደልቲ ናይ ደም፣ እዚ ከይፈሶም ብዙሕ ኣብ ግዜ ውግእ መጸገኒ ኮይኑ ክንደይ ነገር ኣገልጊሉ፣ ድሓር ኣብ ሜዳ ቀጺሉ ነይሩ እቲ ስራሕ። ስለዚ ጓል ኣንስተይቲ ኤርትራ ተቓለሰቶ እንተዘይልዒሉ ካብቲ ናይ ወዲ ኣይትሕትን። ማዕረ ማዕረ ምሳና ኮይነን ዘሊለን መስዋእቲ ተኻፊለን፣ ዘረባ ይብሉ። እቲ ናይ ታሪኸን መዋዳድርቲ የብሉን ምስ ናይ ካልእ ዓለም ክንሪኦ ከለና። ሕጂ እውን ኣብዚ ከባቢና እውን ኣላ፣ ውመን ሂመን ገለ ዝበሃል ኣይደኖ ከራኽበካ ክፍትን እየ እንድሕር ክኢለ ካብኣተን ክኣትዋ ዝኽእላ እንድሕር ኮይነ ብዙሕ ነገር ዝገብራ ደቂ ኣንስትዮ ኣለዋ። Alright. Thank you, ካፖ። እቲ ወዲ ኣትዩ ነበረ ብናይ ኣቦና፣ ሕጂ ምሳ ዝተዛረበ ከዓ ብጣዕሚ ጽቡቕ ታሪኽ ነጊሩና፣ ኣይንርስዖምና። እቶም ምስኡ ተሰዊኦም ዘለዉ ከባቢኡ ኣብዚ ግዜ እዚ ከም በዓል ብርሃነ ገሹ፣ ኣብርሃም ነጋሲ፣ መን እዩ ካልእ እዚ፣ ድሮ፣ እዚኦም ኩሎም ከማን ንስድራ ቤቶም ጽንዓት ይሃቦም፣ ግን እቲ ቃልሲ ናትና እዩ። ንዓና እንከሎ ጽንዓት ይሃበና ይብል ማለት እዩ። Thank you. Right. Okay, ካፖ, thank you. ኣብ ላይን ዘለኻ መን ክብል? ኣነ ዘካርያስ። መርሓባ ዘካርያስ። ከመይ እስከ ጽቡቅ ገይሩ ገሊጽዋ ሕድራይ። ብዝኾነ ሕድራይ ብዙሕ ኣፍልጦ ኣለዎ፣ ምኽንያቱ በቲ ናይ ስራሕ እቲ ኔቸር ናይቲ ስራሕ ናቱ ንብዙሓት ጀጋኑ ደቂ ኣንስትዮ ክፈልጥ ይኽእል እዩ። እወ። ኣነ ግን እንታይ ክብል መስለካ፣ እተን ደቂ ኣንስትዮ ሲ ዝበዝሐ ስራሕ ንሰን እየን ዝዓምኦ፣ ግን መብዛሕትኡ ግዜ ኣብቲ ውሽጢ ጸላኢ ኮይነን ስለ ዝሰርሓ። እስከ ሓንሳእ እሞ ኮምፒውተር ገለ ከፊትካ ኣለኻ ዲኻ? ምናል? እወ፣ ዘካርያስ። ኣይከፈትኩን። ኦኬ፣ ኣብ ላይን እትየካ ዘለኹ መን ኢኻ? እንተፍቂድካለይ ኣነ ገብረ ህይወት እየ። ገብረ ህይወት፣ ፕሊዝ፣ ክትኣቱ ከለኻ እታ ኮምፒውተርካ ኩሉ ግዜ ጥፋእ እያ። ሕራይ። ጫው ጫው ስማዕ ኣሎ ገዛኻ። ይጽበየካ ኣለኹ ከተጥፍኣ። ኦኬ፣ ሕጂ ተጸበየኒ፣ ዘካርያስ ኣሎ ቅድሚኻ። ኦኬ። Go ahead፣ ዘካርያስ ወዳእ እየ። ኣዋ፣ ሕጂ እንታይ መስለካ፣ ሕጂ እቲ ደቂ ኣንስትዮ ዝሰርሕኦ ስራሕ ዓቢ ዓቢ ስራሕ እዩ። ዝኾነ ናይ ስለያ ይኹን ናይ መጽናዕቲ ይኹን ናይ ካልእ ዝተፈላለዩ ልኡኻት፣ እዚ እቲ ብረት ሒዙ ዝቃለስ ነበረ፣ ምስ ጸላኢ ዝገጥም ነበረ ጥራይ ስለ ንርኢ እምበር፣ እቲ ዝዓበየ እጃም ናይቲ ቃልሲ ንሰን እየን ዘበርክትኦ ነይረን። ግን እንታይ ይኸውን ኣሎ? ከምቲ ናይቲ ወዲ ተባዕታይ ኣጸቢቑ ኣይቃላሕን እዩ። ሕጂ ሓንቲ ኣነ ማለት ዝዝክራ፣ ሓደ ሰብኣይ ኣብዚ ከባቢ ዓንሰባ፣ ታሕታይ ዓንሰባ እዩ፣ እንታይ ኢሉ ከዕለኒ፣ ሰበይቱ መይታ ጸላኢ ረሽንዋ። ሕጂ እንታይ ኢሉ ዕለን ሰብኣይ ባዕሉ እዩ ዝነግረኒ ዘሎ። ሓሙሽተ ቆልዑ ነይሮማ፣ ሓሙሽተ ቆልዑ ነይሮማ። ወረቃቅቲ ናይ ውድብ ሒዛ ክትኣቱ ከላ ንኸረን ሒዞማ ረሽና እዛ ሰበይቲ ነዞም ሓሙሽተ ቆልዑ ገዲፋቶም። ተረዲእካ? ሕጂ እቲ ቃልሲ ክትሪኦ ከለኻ ዝለዓለ ሪስክ ዘለዎ እዩ። እዚ ኢልካ ከማን ክትገልጾ ኣይከኣልን። ኣነ ዝከረኒ ኣብ ኣቑርደት ሃይ ስኩል እንዳተማሃርና ከለና ሓንቲ መማህርትና ጓል ንሓደ ከዳዕ ብርቱዕ ሰላዩ፣ ከዳዕ ጥራይ ዘይኮነስ ምስዞም ዑበሊን ዝኣተዎ ማለት እዩ፣ ካብቶም ናይ ዑበል ዝነበሩ ክንደይ ሰባት ዝጥፍእ፣ ክንደይ ሰባት ዝእስር ነይሩ። መራኸቢ ምስ ሰኣነሉ ጥንቁቕ እዩ ነይሩ እቲ ወዲ ከዓኒ። ወዲ እቲ ከባቢ፣ ወዲ ባርካ እዩ፣ ወዲ እንገርነ እዩ። እንታይ ገይሮም? በታ ጓል ገይሮም፣ በታ ጓል መማህርትና ዝነበረት ሮማና እያ ሽማ። ምምክን ሰምዑ እንተ ኩልኩም ትፈልጥዎ ትኾኑ ኢኹም። ጅግና እያ እታ ጓል፣ ጅግና ሮማና። ብኣኣ ገይሮም ንሱ ንዓኣ ብዙሕ ዕንቅፋት ፈጥረላ ነይሩ፣ ክምርዓዋ፣ ክትፈትዎ፣ ከተብሮ ገለ። ብዝኾነ ግን ካላስ እሞ እታ ጉዳይ ፈጺምያ ኢሎም እታ ኦፕሬሽን ሂቦማ። ልክዕ ከም ትፈትዎ መሲላ ቀሪባቶ፣ ሒዛቶ፣ ኣብ ውስን ዝበለ ቦታ ወጺኣ ብፈዳይን ገይራ ኣቕቲላቶ ማለት እዩ። ረኪባቶ ከይዳ። ወጺኦም ብኸተና እታ ኦፕሬሽን ኣካይዳታ ማለት እዩ። ካብ ቤት ትምህርታ ናኸይላ ቀጥታ ንጀብሃ ወፂኣ ነገሮም ሒዞማ ከይዶም ማለት እዩ። ሕጂ ቀሊል ስራሕ ኣይኮነን ነዚ ስራሕ እዚ ንክስራሕ። ካልኦት እውን ንርኢ ነርና ኢና። ኣብ ኣሽመጃና በዓል ጸጋ ሃይለ፣ ሓፍቲ መብራህቲ ሃይለ ናይ ፍርዲ ቤት ዝነበረ ዝገብሮ ዝነበራ፣ በዓል ትበርህ፣ በዓል ኣብ ውሽጢ ሰንዓፈ ዝነበራ፣ በዓል እዚ በዓል ዕቑባይ ኣጸቢቖም ዝፈልጥዎ እዮም። በዓል ትዕበ ሽማ ቤት ሬስቶራንት ወዲ ጓንጉሉ ድምላእ ኣሎ ኸውን እዩ። እዋ፣ ሕጂ ሲ እዚ ዘይበሃል ኣብ ከብዲ ጸላኢ ኮይነን እዚ ዘይበሃል ስራሕ እየን ዝሰርሓ ነይረን። ሕጂ ቀሊል ኣይኮነን፣ ግን እቲ ጸገም እንታይ ኣሎ? ነቲ ንሪኦ ብዓይንና ዝተገብረ እቲ ውግእ ጥራይና ንዛረበሉ እምበር ንሰን ዝገብርኦ ዝነበራን ዝወስድኦ ዝነበራ ሪስክን ብዙሕ ኣይቃላሕን እዩ። ከምቲ ዝድለ ኣይተቃልሐን። ባዕለን ከዓኒ እቲ ባህርያት ናይ ኤርትራዊ ብዛዕባ ነብስኻ ምዝራብ ከም ሓደ ታሽሙ ኮይኑ ስለ ዝቁፀር እምበር ብዙሓት ኣለዋ ኣብ ስደት ሕጂ ነዚ ጉዳይ እዚ ክንደይ ዝሰርሓሉ ዝነበራ ግን ክንደይ ይዛረባ ኣለዋ። ሕማቅ ባህሊ ኣለና። ሓደ ሰብ ብዛዕባ ነብሱ ክዛረብ ኣይክእልን። True. እምበር ብዙሕ ብዙሕ ዘይተኣደነ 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 ጅግንነት እዩ ተሰሪሑ ብደቂ ኣንስትዮ። ብዝኾነ ግን፣ እንታይ፣ እንኳዕ ጥራይ ናብ ዝብፅሐን ብሕጂ እውን ብዙሕ ፅበየን ኣሎ እተን ተሪፈን ዘለዋ። All right. Thank you, thank you, ዘካርያስ። ወዲ ጓንጉል። ኣታ ወዲ ጓንጉል ድዩ ገብረ ህይወት? ኦ፣ ኦኬ፣ ኦኬ፣ ኦኬ። ሃብቲ መሲልኒ እንደ ገብረ ህይወት ዲኻ? መርሓባ። ቀዳማይ ንወዲ ጓንጉል ብድምፁ ምልላይ ሲንካ ገብረ ህይወት ዲኻ ትብሎ ነርካ? ሕጂ ኸዓ ንዓኻ ወዲ ጓንጉል ዲኻ ብለካ ኣለኹ። እወ፣ ሕጂ ካብ ገብረ ህይወት ንወዲ ጓንጉል እየ። ኣነ ንዓይ መሲልኒ ኸዓ፣ ኦይ፣ ዝወድስ ናፊቕኒ ኢለ እየ ዝኣቱ ዘለኹ። ጽቡቅ ገበርካ፣ ነዊሕ ግዜ እንዲ ኮይኑ። እወ፣ ብዝኾነ መቸም እዚ ሒዝካዮ ዘለኻ ኣርእስቲ 8 መጋቢት፣ መዓልቲ ደቂ ኣንስትዮ። መዓልቲ ደቂ ኣንስትዮ ጥራይ ኢልና ክንድምድሞ ይግባአናኒ። መዓልቲ እቲ ፍርቂ ኣካል ናይቲ ሕብረተሰብ ኢልና ኢና ንክንፅውዖ ዘለና። ፍርቂ ኣካል ሕብረተሰብ እየን ደቂ ኣንስትዮ። ደቂ ኣንስትዮ ናይ ዓለም። ልክዕ እዩ፣ ዋላ እቲ ምስል ጓል ኣንስተይቲ ዝብል ኣብ ዓለም ብመጀመርያ ወይ እውን ማዕርነት ጓል ኣንስተይቲ ኣብ ኣሜሪካዊት ካላራ ዝካና ቅልፅማ ኣልዒላ መሰል ኢላ ትስእ እምበሪ፣ ኣብቲ እዋን እቲ ኣተሲኣ ክሳብ ሕጂ ኣበይ በፂሑ ኣላ ኣሜሪካ፣ ከምዚ ሕጂ ክግለጽ ጸንሐ ሰማዕናዮ ቀዲምና እዩ ማለት እዩ። ኣብ ኣፍሪቃ እውን ሁዳ ሻዕረብያ ካብ ምስሪ መሰል ደቂ ኣንስትዮ ኢላ ተበጊሳ ኣብ ምንታይ በፂሑ ኣሎ? ንሱ ኩልና ንፈልጦ እዩ ማለት እዩ። ግዜ ክወስድ ኣይደልን እየ ምትንታኑ። ብሓፈሽኡ ኣብ ዓለም ክንሪኦ ከለና ሲ እቲ ብመሰል ጓል ኣንስተይቲ ይኸይድ ኣሎ ድዩ ኣይከይድን ከምቲ ዝድለ ካብቲ ዝተመስረተሉ ጀሚሩ ኣብዚ ሕጂ ዘለናዮ ዘመን መበል 21 ክፍለ ዘመን እንተልና ኣይከደን ብዓለም ደረጃ። ብፍሉይነት ኣብ ናይ ኤርትራዊት ጓል ኣንስተይቲ ክንከይድ ተኮይንና ግን ብፍሉይነት ካብ ኣብ ኤርትራዊት ጓል ኣንስተይቲ ዝፈጸመቶ ቅያ ዝፈጸመት ኤርትራ ኣብ ዓለም ጓል ኣንስተይቲ ኣላ ድያ እንተልና ዳርጋ መወዳድርቲ የብለኒ ጥራሕ ኢና ኢልና ንሓልፎ ወይ ኣነ ዝሓልፎ ብዝፈልጦ። ሕጂ ኤርትራዊት ጓል ኣንስተይቲ ዝፈጸመቶ ፍጻሜ መሰታን መወዳድርትን የብሉን። እንታይ ኢለ ክድምድሞ ዝደሊ? ኤርትራዊት ጓል ኣንስተይቲ ኣብ ቃልሲ ምምጻእ ነጻነት ዘይተሳተፈት ነይራ እንተትኸውን ነጻነት ምመጸ ዶ? ኣይምመጸን። ፍርቂ ሰብ ክህሉ ክእል ድዩ? ፍርቂ ኣካላት ቆሪጽካያስ ክህሉ ክእል ድዩ? ከተንፍስ ይኽእል፣ ክኸይድ ይኽእል። ካብ መዓንጥኡ ቆሪጽካዮ እግሩ ክንቀሳቐስ ኣይክእልኒ፣ ላዕሉ እውን ከተንፍስ ኣይክእልኒ፣ ክህሉ ይክእልኒ ማለት እዩ፣ ህላወ የብሉን። ስለዚ ደቂ ኣንስትዮ ዘይተሳተፍኦ ነይሩ እንተዝኾና ነዚ ቃልሲ ኤርትራ ነጻነት ኣይምመጸን ነይሩ። ዝሰርሐኦ ቅያ ሓንቲ ብሓንቲ ክንትንትን እንተኮይንና ክንትንትኖ ይንኽእል ኢና። ማዕረ እቲ ወዲ ስለ ዝኾና ክንዲ ቁጽሪ ናይቲ፣ ናተን ዝፈጸምኦ ፍጻሜታት ወይ እውን ዝተቓለስኦ ቃልስታት ብረት ኣልዒለን ብኻላሽን ገይረን ታንክ ዝማረኻ እየን። ንጸላኢ ብኹምራ 50 60 ሓንቲ ጓል ኣንስተይቲ ክልተ ደቂ ኣንስትዮ ኮይነን ዝማረኻሉ ታሪኽና ዝምስክሮ ሓቂ እዩ። ስለዚ ኣብዚ ናብዝን ኢልና ክንፈሊ ንኽእል ኢና፣ ኣብ ጀብሃን ሻዕብያን ኢልና እውን ክንፈሊ ንኽእል ኢና። ኣብ ኩሉ ኤርትራዊት ጓል ኣንስተይቲ ዝፈጸመቶ ቅያ መሰታ የብሉን ጥራሕ ኢና ንብል። ሓቂ። እወ፣ ከምቲ ዝድለ ግን ክኸይድ እንታይ እዩ እቲ ዕንቅፋት ኮይኑ ዘሎ እንተ ደኣ ኢልና፣ ሰለስተ ነገር እዩ እቲ ንጓል ኣንስተይቲ ጸቒጡ ሒዝዋ ዝነበረ ንመሰላ። ቀዳማይ ሕጊ እዩ፣ ካልኣይ ባህሊ፣ ሳልሳይ ሃይማኖት እዩ። ናይ ሰለስቲኡ ትንታኔ ነዚ እቲ ሕጊ ንብሎ ኣንተ ወይ ሓደ ጠቒስዋ ነይሩ። ጓል ኣንስተይቲ ካብ ዝኾነ ይኹን ካብ ኣሕዋታ ዝግብኣ ምቅሊት ኣይትምቀልን እያ ነይራ ብሕጊ። እወ። ሕጂ እዚ ሃይ ባህሊ ኣይኮነን፣ ሕጊ። ብሕጊ ጓል ኣንስተይቲ ኣይፍቀዳን እዩ ነይሩ። እዚ ኣብ ኤርትራ ኣብዚ እዋን እዚ ተሰይሩ ኣሎ። ከመይ ተሰይሩ እንድሕር ኢልና፣ ምሳሌ ኣብ እንዳ ሰብኣያ መሬት ክወስዱ እንተደልዮም ኣብ እንዳ ሰብኣያ መሬት ክትወስድ ትኽእል እያ። ኣብ እንዳ ሰበይቱ መሬት ክወስድ ተደልዩ እውን ኣብ እንዳ ሰበይቱ መሬት ክወስድ ይኽእል እዩ። ጤሳ ሓንቲ ጥራይ ስለ ትፍቀድ። ሕጂ እወ ጤሳ ሓንቲ ስለ ትፍቀድ ወይ ኣብ እንዳ ሰበይቱ መፂኡ ክሰርሕ ይኽእል እዩ ወይ ኣብ እንዳ ሰብኣያ ከይዳ ክትሰርሕ ትኽእል እያ። እታ ጤሳ ክቕበሉ ማለት እዩ። ሓንቲ ጤሳ ስለ ትፍቀዶም እዚኣ ሕጂ እታ ሕጊ ትፀቕጣ ዝነበረት እያ። ካልእ እውን ብክሲ ደረጃ ተኻሲሶም ጓል ኣንስተይቲ እንተ ደኣ ኮይና እቲ ፍርዲ ኣብቲ ፍትሐ ብሄር ዕምፃ ስለ ዝነበረ ዋላ እውን ኣብቲ ናይ ዋላ ብስታይ ዕምፃ ስለ ዝነበረ ሕጂ ግን ከምኡ ዳርጋ የለን ክንብል ንኽእል ኢና። ኣብ እዚኣ ፍትሐ ብሄር ካብ ኣልዓልካያ፣ ንምሳሌ ኣብ ሓደ ገዛ ሽዱሽተ ሸውዓተ ቆልዑት ዘለውዎ ብርኩት ሃፍታም ዝኾነ ገዛ እተን ክልተ ደቂ ኣንስትዮ እንተኮይነን እቶም ኣርባዕተ ደቂ ተባዕትዮ እንተኮይኖም በቲ ባህልና እቶም ኣርባዕተ ደቂ ተባዕትዮ ጥራይ እዮም ዝወርሱ እምበር ጓል ኣንስተይቲ ኣይትወርስን እያ ነይራ። እዚ ኸተመዓራሪ ድዩ? እወ እሱ እንደ ዝብል ዘለኹ ሕጂ ተመዓራሪ እዩ። ሕጂ ብዚ እዋን እዚ ኩሉ ጓል ኣንስተይቲ ማዕረ ኣሕዋታ ውርሻ ትወርስ። ኦኬ። ማዕረ ኣሕዋታ ውርሻ ትወርስ። መሰላ ኩሉ ትወስድ። ኣብዛ ትመርዖ ኣይትመርዖ መሬት እውን ትወስድ። ፅቡቅ። እዚ ሕጂ ኣብቲ ናይ ሕጋዊ ሸነኻት እዩ ማለት እዩ። ኣብቲ ባህላዊ ሸነኻት እንተ ደኣ መፂና ብባህሊ ጓል ኣንስተይቲ ብሕልናኣ ድኽምቲ እያ፣ ክእለት የብላን፣ ዓቕማ ድኹም እዩ፣ ክትሰርሖ ኣይትኽእልን እያ። እዚኣ ብኾፋ ትሸይን እንታይ ኣለዋ ትበሃለሉ ዝነበረት እዚ ናይ ባህሊ ጉዳይ እዩ። ነዚ ኸ ሴራቶ ዶ ተልና? እወ ሴራቶ። ከመይ ሴራቶ? ኣብ ኩሉ ትካፈል ኣላ። ኣብ ኩሉ ትካፈል ኣላ። ኣብ ስፖርት፣ ኣብ ኩዕሶ፣ ኣብ ብሽግለታ፣ ኣብ ቮሊቦል፣ ኣብ ባስኬትቦል ወዘተ ኣብ ኩሉ ትካፈል ኣላ። ኣብ ካልእ ስራሓት እንተ ደኣ መፂና ባዕልኻ ዝመስከርካዮ ኣብ ነፋሪት ኤርትራዊት ጓል ኣንስተይቲ እያ ኣብ ነፋሪት ኣብ ፀላኢ ከይዳ ከተጥቅዕ ዝኸኣለት ኢልካ መስኪርካያ ማለት እዩ። ኣነ እኳ ብዙሕ ኣፍልጦ ኣይነበረንን። ኣብቲ ካልእ ኣነ ዝረኣኽዎን ዝምስክረሉን ግን ኣብ ኩሉ ፅፍሕታት ናይ ቴክኒክ ደቂ ኣንስትዮ ኣለዋ። ኣብ ኣውቶቡስ ዝውራ፣ ሚኒባስ ዝውራ፣ ታክሲ ዝውራ፣ ቡልዶዘር ዝውራ፣ ትራክተር ዝውራ፣ ኩሉ ፅርግያታት፣ ኩሉ ዓይነት ስራሓት ምምሕዳራት ኣእትዋ ኣለዋ። ኣብ ኩሉ ፅፍሕታት ኣእትዋ ኣለዋ። ሜካኒክ፣ ባትላሜራ፣ ኤሌክትሪኪስታ፣ ኣብ ቴክኒሻን ናይ ሬድዮ ድን ቴክኒሻን ኣብ ዝኾነ ኣእትዋ ኣለዋ። ከምቲ ዝድለ ቁፅሪ እንተላ ግን ኣይኮነን። ከምቲ ዝድለ ቁፅሪ ኣእትዋ፣ ከምቲ ተቃሊሰን ዘምፅኦ ከምኡ ዶ ሰሪሐን እንተልና ግን ኣይበፅሐን። ዘይብፅሖ ምክንያት ሕጂ እንታይ እዩ? ሓንቲ ካብዘን ሰለስተ ዝጠቐስክዎን ሃይማኖታዊ ፀቕጢ ኣላ። ሃይማኖታዊ ፀቕጢ ኣይተፈትሐትን፣ ክትፍታሕ እውን ኣይትኽእልን እያ። እዚኣ መን ብዝያዳ ዝፈትሓ? ወተባዕታይ ምትሕብባር ደቂ ኣንስትዮ በላሕቲ፣ እተን በላሕቲ ደቂ ኣንስትዮ፣ እተን ምሁራት ደቂ ኣንስትዮ ግን እቲ ሃይማኖት ከም ዘለዎ፣ መሰል ግን ከም ዘለዎን ጎስጓስን ሓይልን ብርታዕን ናይተን ደቂ ኣንስትዮ የድሊ። ካብቲ ሃይማኖታዊ ፀቕጢ ከውፅአን ከቢድ እዩ ሃይማኖት። እዚ ፀቕጢ እዚ ኣይተፈትሓለን፣ ኣይተፈትሐን። ኣብ ካልእ ግን ዳርጋ ፈቲሖንኦ ክብል ዝኽእል እየ ኣነ። ብዝያዳ ግን እንታይ ኣሎ ከዓ ኣብቲ ፖለቲካዊ ሸነኻቱ ጥራይ ዋላ እንተተፈትሐ ቁጠባዊ ቀንዲ ወሳኒ እዩ። ቁጠባ ከም በዓል ሃገርና ድኽነትን ጥሜትን ዘለዎ ብቐሊሉ ሕጂ ብዚ እዋን እዚ ኩሉ ክከኣል እዩ እንተ ደኣ ተባሂሉ እውን ሓሶት እዩ። ቁጠባዊ ተራ ኣለዎ ማለት እዩ። ሜድዮ ነገር ደይ ኣብቲ ብረታዊ ቃልስና ዝተፈጸመ ፍጻሜታት ኣብ ናይ ተጋደልቲ ጥራይ ክንዛረብ ጸኒሕና ወይ እውን ተዛሪብና ማለት እዩ። ካበይ እየን መፅአን ንሰን? ካብ ኣዴታተን። ኣዴታተን ከ እንታይ ሰሪሐን ኢልና ኣብቲ ታሪኻዊ ቃልስና ተመፂእና። እዚ ክብል ከለኹ ግን ኩሉ ግዜ ኣነ ኣብ መንጎ ጀብሃን ሻዕብያን ምውድዳር ኣይኮነን። ጀብሃን ሻዕብያን ክልቲኡ ንነፃነት ዝተቃልሰ ውድባት እዩ። ብግቡእ ነፃነት ከዓ ሳላ ክልቲኡ ተቃሊሱ ዘምፅኦ ተሓባቢሩ እዩ እቲ ነፃነት ተረጋጊፁ። ደቂ ኣንስትዮ ኣብ ክልቲኡ ሸነኽ ዝገበራ ታሪክ ኢና ንዛረብ ዘለና። እዚ ናይ ጀብሃን ናይ ሻዕብያን እወ፣ ተረዲእኒ ኣሎ። ሕጂ ሲ ተረዲእኒ ኣሎ። ግን ኣነ ምናልባት ሕጂ እታ ከም ኣብነት ከምፅኣ ደልየ ዘለኹ ኣብቲ ናይተን ተጋደልቲ ብረት ዓጢቐን ከም ዝሕድራይ ክብሎ ዝፀንሐ ምስኦም ዝሰጎማ ገለ ጠቒሱ እንድዩ። ኣነ እውን ናብ ገለ ዝረኣኽዎ ሲ ኣብ ናይ ናደው ክፈርስ ከሎ ኣብ ኣፍዓበት፣ ሓደ ጦር ሰራዊት ተፈልዩ ሃዲሙ ሳብ ሓንቲ ኣጉዶ ማይ ፀሚኡ፣ ማይ ክብል ከይዱ ብረት ካላሽን ኣላቶ። ማይ ምስ በለን፣ እተን ኣንስቲ ማይ ኣምጺኤን፣ ሰለስተ ኮይነን ካላሽኑ ግዲፈን ንድሕሪት ኣሲረን ማሪኸንኦ። ግን ማይ ኣስትየንኦ። ማይ ኣስትየንኦ። ኣናብስ። እዋ። ኦኬ። ተረዳእ፣ እዚኤን ካብ ደቂ ኣፍዓበት እየን። ካብቲ ኣግነት ዘይወጻ እየን። ክሳብ ክንደይ ግን ንጸላኢ መኪተን። ተዓጢቐን፣ ከረው ኣቢለን ኣሲረን፣ ካላሽኑ ባዕለን ሒዘን ኣብቶም ተጋደልቲ ረኪበንኦ። ዋው። እሱ ንዕወን እዩ። እዚ ብተግባር ዝተገብረ ማለት እዩ። ካልእ ኣብ ስርሒት ናይ 84 ኮማንዶ፣ እተን ዝበዝሓ ነቲ ብረት ካላሽን ሒዘን ድየን፣ ሽጉጥ ሒዘን ድየን፣ ዝሰርሓ ዝነበራ ብጀንቢል ድየን፣ ኣብ ርእሰን ድየን፣ እተን ደቂ ኣንስትዮ እየን። እቲ ኣብታ መጽሓፍ ከተንብቦ ከለኻ፣ ኣብታ ናይ ስርሒት ኮማንዶ ደቂ ኣንስትዮ ብጣዕሚ ቅያ ፈጺመን እየን። ሕጂ እዚ እንታይ ዘርእየና ዘለካ? ብዘይ ተሳታፍነት ደቂ ኣንስትዮ ክዕመም ዝኽእል ስራሕ የለን። ሓሶ ኣይከውንን። ብኣንጻሩ ከማን፣ ብዝያዳ ከማን፣ ብዝያዳ ጓል ኣንስተይቲ ጥራይ እትፍጽሞ ፍጻሜ ስራሕ ወዲ ተባዕታይ ዘይፍጽሞ ኣሎ። ጓል ኣንስተይቲ ኣብ ናይ ወዲ ተባዕታይ ክትኣቱ ኩሉ ትኽእሎ እያ። ወዲ ተባዕታይ ጓል ኣንስተይቲ ኮይኑ ክሰርሖ ዘይክእል ግን ጓል ኣንስተይቲ ጥራይ ትፍጽሞ ስራሕ ስለ ዝተሰርሐ ነጻነት መጺኡ ወይ ተዓዊትና። ጓል ኣንስተይቲ ሰሪሓቶ። ከም ኣረዳድኣይ ቲቲ እታ ዘምጽኣታ እዚኣ እያ። ክግለጽ ዘይክእል ታሪኽ ጥራይ ዝገልጾ ዝበለታ ደቂ ኣንስትዮ ጥራይ ክሰርሕኦ ዝኽእላ ዝሰርሕኦ ስራሕ ኮይና እያ ተሰሚዓትኒ ንዓይ። ስለዚ እሰን ዘይሰርሕኦ ስራሕ ክዕወት ኣይምተኻእለን። እሰን ጥራይ ስለ ዝሰርሕኦ ከኣኒ ተወፋይነት ተወፍየን ኣፈጺመን። ሕድራይ እውን ጠቒሱ እዩ ከምኡ ማለት እዩ። ስለዚ፣ ደቂ ኣንስትዮ ሲ ንሕና ሓደ ብሓደ ኢልና ክንትንትን ኣይንኽእል ኢና። ማዕረ እቲ ወዲ ተባዕታይ ዝፈጸሞ ፍጻሜ ፈጺመን ነጻነት ኣምጺኤን ኣረጋጊጸን እየን። ጽቡቕ ኣለኻ። ኩልና ግን ንደግፈን፣ ንሓግዘን፣ ኣብቲ ዝብጻሕ ከነብጽሐን ኣሕዋትና እየን፣ ኣንስትና እየን፣ ደቅና እየን፣ ኣዴታትና እየን፣ ኣካልና እየን። እሰን እንተዘየለዋ ክንህሉ ይንኽእል ኢና ንሕና። ንኽህልዋን ንኽንህሉን ተሓባቢርና ጥራሕ ኢና ክንነብር ንኽእል እሞ፣ ምናልባት ሎምስ ጽቡቕ ዕድል ሂብካኒ፣ ሰብ ግዲ ውሒድካ ኮይኑ፣ ተቐንየለይ። ኣይተላዕለልና ሕጂ። ኣለካ እንዳልካ እንዳኾንካ። ኦኬ፣ ኦኬ። Thank you። ኦኬ። ጽቡቕ ትንተና። 88.1 CKDU Voice of Eritrea። ሓደ 10 ደቂቕ ተሪፋና ኣላ፣ ነዚኣ ንጥቀመላ። ከምኡውን ክሳዕ ሕጂ ወፈያ ዝተገብረ ዘሎ ኣብ መጨረሻ ክነንብቦ ኢና። ናይ መጨረሻ ወፈያ ሂባ ዘላ ኬኪ ጸጋ እያ፣ እንዳ ብርሃነ ስድራ ቤት። እቶም ዝተረፍኩም ብዓቕምኹም ወፈያ ተገበርኩም፣ ሎሚ እንተዘየሎ ዝመጽእ ዘሎ ሰንበት፣ እንተዘየሎ ሙሉእ ሰሙን ኣብቲ ኦፊስ ኣሎ። ጥራይ ተወፈያኹም ንድምፂ ኤርትራ እዩ ዝብል ንገርዎም። ምኽንያቱ እተን ታርጌት ከም ዝኣተኹን ከም ዘይኣተኹን ንምፍላጥ። ካብዚ ንኔው እንሆ እምበኣር 88.1 CKDU Voice of Eritrea። ኣኼባ ሎሚ ምሸት ሰዓት 6 ብኣና ማለት እዩ፣ ናይ ሓርበኛታት ኣሎ። ኣብ ምንታይ ከም ዝኸደን እንታይ ከም ተገብረን ከዓ ንሕና ክንሕብር ኢና ኣብ መጻኢ ግዜ። መዓልቲ ሓርበኛታት እንዳተቐራረበ ይኸይድ ስለ ዘሎ፣ ኣብ ደደለኹሞ ቦታ ዋላ ክልተ ኩኑ ዋላ ሰለስተ ኩኑ ተኣኺብኩም፣ መዓልቲ ሓርበኛታት ኣብዕሉ ዝብል ኢና ዘብዓልናዮ ክልተ ግዜ። ኣብዚ ሳልሳይ ግዜ ብዛ ኣኼባ እሱ ግን ካብቲ ሕጂ በጺሕዎ ዘሎ ደረጃ ንላዕሊ ብኸመይ ንወስዶ ብዝብል፣ ሆፕፉሊ ሓደ መፍትሒ ንረኽበሉ ንኸውን። ስለዚ ሰዓት 6 እቶም ኣባላት ዝኾንኩም ኩልኹም ኣይትትረፉ። 88.1 CKDU Voice of Eritrea. We have done for the day. But I thank you for the Anniversary of Women's International Day of Women's Worldwide, and plus Eritrean women's contribution to the world. And also I thank you for the people who pledge. Now, Simon Zacharias pledged 200. Hailab Tsegai pledged 200. Mahari Garot pledged 200. Dawit Asgodom pledged 200. ዘካርያስ ሎንዶን ኦንታርዮ 200፣ ማዓሾ ሰሎሞን 100፣ ጃስቲን ጎሽን 125፣ ሱ ዘ ዋይልድ ማውንት 200፣ ኪኪ ብርሄን እንዳ ብርሃነ 300። In all in all, 1,725 is pledged today. I need another 1,275 within those 2 weeks to hit the target of 3,000. If you guys believe this show is important for you and you want me to stay here, I need your help. Pledge, pledge, pledge. Thank you. Have a good weekend. We'll see you next weekend.